ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 101 ክፋል። እንዓል ኣቡኽ፣ ከመይ ድያ ዝበልዋ ሞዴል እያ። ኣሕ፣ በየነ መጽያትኒ እዛ ሰብ ደቀይ። ቻርሎት ብውሽጣ ሓሰበት። ኣባሓጎ ሊዛ ክሳብ ከም ጅሆ ኣብ ኢዳ ዘለዉ ካብ ኣማ ማዕረ ክንድዚ መጥቃዕቲ ኣይተጸበየትን። እቲ ዘገርም ክሳብ ብዘይካ ንኣባሓጎ ሊዛ ምምላስ ካልእ ኣማራጺ ከም ዘይህልዋ እያ ገይራታ። ብዘይካቶም ኣብ ልዕሊ ኣማ ዘይወፀ ንዕቀት ዘለዎም ብዙሓት ካልኦት ብብልሓ ተመሲጦም እዮም። ሪቻርድ በቲ ዘርአየቶ ብልሒ ምእማን እዩ ስኢኑ። እዚ ቀሊል ዝመስል ዓይነት ኣገባብ ጌራ ንኣባሓጎ ሊዛ ብሰላም ክትመልሶም ትጽቢት ኣይነበሮን። ንምድላዮም ጥብ ትብል ረሃፅ ኣየንጠበትን። ንቻርሎት ክሳብ ጸጉሮም ከይነኽአት ብስነ ስርዓት ከም ትመልሶም እያ ትገብራ ዘላ። ንቻርሎት ዕጽፊ ክሳራ ንኸተኽስራ እያ ገዲዳታ። እንተ ደኣ ኣባሓጎ ሊዛ ዝኾነ ኣጋጢምዎም ኣብ ዓይኒ ሓጊ ይኹን ዓይኒ ህዝቢ ኣብ ጥርጣረ ክትኣቱ እያ። ኣዳለውቲ መደብ ድሕሪ ቃላት ኣማ ምስምዖም ገለ ዝተሓብአ ጸገም ከም ዘሎ ተረድኦም። ሓንቲ ኣካየዲት ስራሕ ከመይ ገይራ እያ ንሓንቲ ንናይ ሞዴል ተሓጋጋዚት ሳርፕራይዝ ክትገብራ ኢላ ትሓስብ? ብውሽጦም ሓሰቡን ቀጸሉን። እሞ ኸኣ ጉዳያ ክሳብ ናብ ፖሊስ ዝበጽሕ እያ ብዘይ ኣፍልጦ ስድራ ቤት ሒዛቶም ቀንያ። እዚ ኣገባብ እዚ ናይ ጥዕና ኣይኮነን። ምናልባት ንኣማ ኣብ ትሕቲ ቁጽጽራ ንኸተእትዋ ትኽተሎ ዘላ ናይ ምፍራሕ ሜላ ከይኮነ ኣይክተርፍን እዩ። እዞም ኣዳለውቲ ከምዚ ኢሎም ክግምቱ ዝኸኣሉ ኣብዚ ኢንዳስትሪ ንነዊሕ እዋን እዮም ሰሪሖም። ስለዚ ንሕቡእ መልእኽቲ ኣማ ሳላ ተመክሮኦም ኣይሰሓትዎን። ነዚ ዛንታ ከተዕልሎም ዝተገደደት ንቻርሎት ብሕቡእ መልእኽቲ ንኣባሓጎ ሊዛ ንኽትመልሶም እያ ትእዝዛ ዘላ። ናይ ብሓቂ በላሕ ሰብ ምዃና ንምርዳእ ብዙሕ ምምርማር ኣየድልየካን እዩ። ብዘይ ጎነጽ ብልኡም መገዲ ንሓንቲ ጨካን ሰብ ኣለምሊማ ንዝጨወየቶ ሰብ ከይፈትወት ከም ትመልሶ እያ ትገብራ ዘላ። ንጹርን ዘዕግብን መልሲ እዩ። ነቲ ወረ ኣብ መዕለቢ ኣብጺሕኺ ኣለኺ። ነዛ ዝጸንሐትና ሕቶ ብመልክዕ ዛንታ ካብ መለስክልና ናብታ ትስዕብ ሕቶ ክነብለኪ። ኣማ ድሕሪ ተኸታታሊ ትርር ዝበለ ሕቶታት ናብ ዘዛኒ ሕቶታት ከነሰጋግረኪ ኢና። ንኹሉ ሕቶታትኩም ንዘረባ ኢኹም ዘዛኒ ትብልዎ እምበር ከዋጥር መዓት እዩ። ኣማ ብሓውሲ ላግጺ ንዘረባኣ ብዝሑል ሰሓቕ ኣሰነየቶ። ኣዳላዊት ግድኣ ዝሑል ሰሓቕ ሰሓቐት። እታ ትስዕብ ሕቶኦም ብስእሊ ዝተሰነየት ብምንባራ ኣብቲ ኣብ ድሕሪኣ ዝነበረ ስክሪን ኣዳለወታ። ስእሊ ናይቲ ኣብ ኤልኤ ምስ ኣማ ዝሰርሐ በዓል ሕቖ። ናይዚ ናይ ብዙሓት ሄዋን ሕልሚ ኮይኑ ዘሎ በዓል ሕቖ መንነት ትነግርሉ ሰዓት ዝኣኸለ ኮይኑ እዩ ዝስምዓኒ። ናብዘን ኣብዚ ስቱድዮ ዘለዋ ሽዃኹር ደቂ ኣንስትዮ ቁልሕ እንተልኪ ንኽፈልጦ ማዕረ ክንደይ ተሃንጥየን ኣለዋ ክትርድእለን ትኽእሊ ኢኺ። ኣማ ከም ዝሓፈረት ንፍሽኽታኣ ብኣጻብዕታ ሸፈነቶን ንኽትምልስ ከም ሰጋእ መጋእ በለትን። ንዝሓተትናኪ ሕቶታት ከይመለስክዮም ኣይንሰደክን ኢና። ስለዚ ትም ኢልኪ ኣፍና ማይ ትምልእዮ። ቀልጢፍኪ ንገርና፣ ገጹ ከይተረፈ ርኢና። ኣዳላዊት ምስ ስምዒት ኣማ ብዝመጣጠን ኣገባብ ንኽትነግሮም ደፋፍኣታ። ኣማ ርእሳ ጠውያ ናብቶም ክዕዘብዋ ዝመጹ ደገፍታ ጠመተትን ሓተተቶምን። ገለ እባ በሉኒ፣ ግድን ድየ ክነግረኩም ዘለኒ? እቶም ኣብቲ ስቱድዮ ዝነበሩ ተዓዘብታ ደጋጊሞም ርእሶም ነቕነቑላ። ሕራይ በሉ። ኣማ ንኽትዛረብ ተዳለወት። ነዛ ሕራይ ትብል ቃል ዝሰምዐ ሪቻርድ ልቡ ዳርጋ ስራሓ ገዲፋ ደረቐት። ኤሪክ ብወገኑ ንቓለ መሕተት ኣማ ኣብ መኪንኡ ኮይኑ ብስቕታ ይከታተሎ ነበረ። ከም ዝመስለኒ ብገዛእ ፍቓደይ ስሙ ንኸቃልዖ ግቡእ ኮይኑ ኣይስምዓንን። ኣብ ቅድሜኹም ናብኡ ደው ኢለ ፍቓደኛ እንተኾይኑ እንተሓተትክዎ ከመይ ይመስለኩም? ኢሂ፣ ቅብልቲ ሓሳብ ድያ? ምናልባት ፍቓደኛ እንተዘይኮይኑ ግና ደጊምኩም በዛ ሕቶ ከይተዋጥሩኒ ኢኹም። ተዛሪባ ድሕሪ ምውዳኣ ክምስ እናበለት ሞባይል ኣውፂኣ ናብ ተዓዘብቲ ኣወዛወዘታ። ተዓዘብቲ ሓውሲ ክሳዶም ምስታ ሞባይል እናወዛወዙ ኣይነዋጥረክን ኢና በልዋ። ስለዚ ኣብዚ ብቐጥታ ዝመሓላለፍ ዘሎ መደብ ኩሉ ሰብ እናሰማዓኪ ብቐጥታ ክትድውልሉ ኢኺ ማለት ድዩ? ነዞም ኣዳለውቲ ከም ኣማ ግልፂ ዝኾነት ጋሻ ኣጋጢማቶም ኣይትፈልጥን እያ። ንሕቶታቶም ብዘይ ዕጥይጥያ ብቐጥታ ክትምልሰሎም ኣምስያ። ብዝተኻእለኒ ዘዕግብ መልሲ እንተዘይሂበዮም በዚ ዝሪኦም ዘለኹ ክሳብ ኣብ ሕልመይ ኣዋጢሮም ከባህርሩኒ እዮም ዝመስሉ። ወላ እኳ ነታ ትደልያ ዘላ ቁፅሪ ቴሌፎን ኣብ ውሽጢ 3 ካልኢት ክትረኽባ ትኽእል ትንበር፣ መሊሳ ንኽትህንጥዮም ኣብ ድልያ ዕግሽግሽ ድሕሪ ምባላ ደወለት። እቲ ኣብ መኪንኡ ኮይኑ ነቲ ቃለ መሕተት ዝከታተል ዝነበረ ኤሪክ ሞባይሉ ድምፂ ኣስምዐት። ደዋሊት ኣማ ምዃና ድሕሪ ምርግጋፁ ድምፁ ንኽቕይሮ ሓደ ክልተ ግዜ በለ። ከም ቀደሙ ብልክዕ ድምፁ ምስ ዝዛረብ ብዙሓት መን ምዃኑ ከለልይዎ ይኽእሉ እዮም። ምኽንያቱ ኣማ ኣብ ብሩክሊን ሲቲ ሰንተር ኮይና ምስ ደወለትሉ ንድምፁ ብላውድ ስፒከር ዝሰምዕዎ ነይሮም እዮም። ሄሎ። ድምፁ ማዕረቱ ሕቑኡ ሓፊስን ምዉቕን ሰሓብን ነበረ። እቲ ስቱድዮ ንሓፂር ህሞት ብናይ ኣግርሞት ድምፂ ተረበሸ። ኣማ ቅድሚ ዘረባ ምቕጻላ ንተዓዘብቲ ስቕ ንኽብሉ ኣመልካቲቱ ኣጻብዕታ ኣብ ከንፈራ ኣጸጊዓ ሓበረቶም። ኣማ ሚለር፣ ድሕሪ እቲ ናይ ኤልኤም ናይ ንግዲ መዋዕውዒ ሓቢርና ምስራሕና ዳርጋ ሃገር ሙሉእ መንነትካ ንምፍላጥ ኣብ ጻዕሪ እዩ ዘሎ። መን ምዃንካ ንኹሉ ሰብ ግልጺ ክትገብሮ ፍቓደኛ ዲኻ? ኤሪክ ድሕሪ ንዘረባኣ ምስምዑ ንኻልኢታት ኣጽቀጠን ተመሊሱ ሓተታን። ንስኺ ንባዕልኺ ኣነ መን ምዃነይ ካልኦት ንኽፈልጡ ድልያ ኣለኪ ድዩ? ነዚ ሕቶ ዝሰምዑ ተዓዘብቲ ወጨጩ። ኣማ ኣይሓመቐትን፣ መጨደሪኦም ምኽንያት ተረዲኣ መለሰትሉ። ብርግጽ ከኣ እምበር መን ምዃንካ ክፈልጥዎ ይደሊ እየ። እንተዘይኮይኑ ደገፍተይ ክሳብ ዕለተ ሞተይ መን ምዃንካ ንኽፈልጡ ከጓይኑ ኣይደልን እየ። ኣማ ሃዲኣ መለሰት። ክድውለሉ ምዃና ኣቐዲማ ኣይነገረቶን። ሃንደበት ንውሽጡ ሰሚዑ ክምልሰላ እያ ትደሊ። እንተ ደኣ መን ምዃኑ ክነግር ፍቓደኛ ኮይኑ ተሓብኦ ነገር ኣይክህልዋን እዩ። ናይ ብሓቂ ዲኺ? ኤሪክ ዘረብኡ ብሕቶ ጀመረ። ንዑባ በጃኹም ኢለኩም፣ እዚ ኮለል ይጽንሓልኩም መሓሩና። እቲ ኣዳላዊ መደብ ጣልቃ ኣትዎም። በዘን ሓጸርቲ ምልልሶም ዳርጋ ንኹሉ ሰብ ልዕሊ ዓቐን ኣብ ትጽቢት ዘእትዎም ኮይኑ እዩ ተሰሚዕዎም። ኣማ ድሕሪ ንኤሪክ ዘረባ ምስማዓ ንኽነግሮም ዝወደአ እዩ መሲልዋ። እንተኾነ መልሱ ከምቲ ዝተጸበየቶ ኣይነበረን። ዝኾነ ሰብ መንነተይ ንኽፈልጦ ድላይ የብለይን። ኤሪክ ከም ዝተባህሎ ቀጥታዊ መልሲ መለሰ። ይቕሬታ ግበሩለይ፣ ግላዊ ህይወተይ ብኸምዝታት ካብ ክጽለዉ ዘይደልዩ ሰባት እየ። ወላ እኳ እቲ ሓቀኛ ስምዒቱ ሰብኣይ ኣማ ኣካየዲ ስራሕ ኮላይዶስኮፕ ምዃኑ ክነግሮም ድላይ ይሃልዎ፣ ዝኣተዎ ቃል ግን ከበዶ። ስለዚ ንስምዒቱ ክውፅዕ መሪጹ ነቲ ናይ ድላዩ ዝተዋህቦ ምርጫ ኣዋደቖ። እንተዘይኮይኑ ነታ ክንደይ ዋጋ ከፊላ ናብ ዝበጺሓቶ ዘላ ደረጃ ዝበጽሐት ኣማ ክብርታታ ከም ዝትንከፍ ክገብሮ ይኽእል እዩ። ሕልሚ በዓልቲ ቤቱ ኣብቲ በጺሕዎ ዘሎ ደረጃ ምስ በጽሐት ኣብ ጎኒ ኢድ ንኢድ ተተሓሒዞም ጎኒ ንጎኒ ንኽጓዓዙ ይድለያ። ንመልሱ ዝሰምዑ ተዓዘብቲ ተስፋ ጥራሕ ኣይኮኑን ቆሪጾም፣ መሊሶም እውን መን ምዃኑ ንምፍላጡ ኣብ ውሽጣዊ ፈንጠዝያ ኣተዉ። ኣነን ኣማን ክንዮ ምትሕግጋዝ ዝሓልፍ ርክብ የብልናን። ኣነ በዓል ሓዳር ምርዑ እየ። ስለዚ ብሕቶታት ንኸይተዋጥርዋ ተስፋ ይገብር። ኣዳለውቲ መልሱ እንታይ ምዃኑ ካብ ሰምዕዎ ክንኡ ጸቕጢ ክፈጥሩ ኣይደለዩን። ስለዚ ከም ምፋነዋ ሓንቲ ቀላል ሕቶ ሓተትዎ። ንኣማ በየኖት ቃላት ክትገልጸልና ምኻልካ? ካብ ሰብ ፍልይ ዝበለ ልምድን ድላይን ኣለዋ ድዩ? ወላ ደኣ ኣማ ህድእቲ ትውዓል ድሕሪ ንናይዛ ኣዳላዊት ሕቶ ምስማዓ ግን ቁሩብ ጸቕጢ ተሰማዓ። ንምእማና ውሕስነት ወይ ምጥርጣር ዘየድልያ ሰብ እያ። ብዛዕባ ፍልይ ዝበሉ ልምድታታን ድላያታን ኣብ ቅድሚ ሰባት ክዛረብ ኣይደልን እየ። ምኽንያቱ ደሓር ናብ ገዛይ መጺኣ ክሳብ ቆርበተይ ዝባላሾ ከይትቕጥቅጠኒ። ሰማዕቲ ድሕሪ ንመልሱ ምስምዖም ተዋሒሎም ሰሓቑ። ኣማ ድሕሪ ንመልሱ ምስማዓ ንምድውዋሎም ዓጸወቶ። ኣዳላዊት ድሕሪ ምድውዋሎም ወዲኦም ምርኣያ ንኣማ ሕቶ ኣስዓበትላ። ንርክብኩም ብሓንቲ ሓረግ ግለጽልና። ብናይ ዘለኣለማዊ ክብሪ ዝተማእከለ ርክብ። ገለ ካብ ንዝምድናታቶም ዝገልጽ ሓቂ ተዛረበት። ኣብዛ ዓለም ልዕሊኡ ዝርድኣን ዘፍቅራን ሰብ ፈጺሙ የለን። ጽቡቕ መግለጺ። ወላ ደኣ መንነት ናይቲ በዓል ሕቖ ኣይንፍለጦ። ብውሕዱ ግን እቲ ሰላቢ ድምጹ ንኽንሰምዕ በቒዕና ኣለና። ኣዳላዊ ተዛረበን ቀጸለን። ንድልየቱ ከነኽብረሉ ኸኣ ተስፋ ይገብር። ከም ተወሳኺ ሓደ ዓቢ ዜና ከካፍለኩም እየ። እታ ናይ LM መዋዕውዒት ቪድዮ ዝመጽእ ሶኒ ብምልእታ ክትዝርግሕ እያ። እዚ ማለት ንብምልእታ እታ ናይ ንግዳዊ መዋዕውዒ ቪድዮ ክንሪኣ ኢና። እቲ ቃለ መሕተት 45 ደቂቕ ወሲዱ። ኣዳለውቲ ብዘይካ ገለ ውፅእ ዝብሉ ኣዋጠርቲ ሕቶታት እቲ ዝበዝሐ ብዛዕባ ኣማን ዙርያኣን እዩ ኣምስዩ። ኣማ ከም ኩሉ ግዜ ንሕቶታት ከከም ኣመጻጽኦም መሊሳ ኣፋንያቶም። ንዝበዝሕ ሰብ ብላዛኣን ህድኣታን ኣተሓሳስባኣን ኣብ ልዕሊኣ ዘይርሳዕ ተምሳጥ ከም ዘሕድር ገይራቶ እያ። ኩሉ መደባቶም ኣጻፊፎም ምስ ወድኡ ድሮ ናይ ምሸት ሰዓት 10 ኮይኑ ነበረ። ኣማ ካብቲ ስቱድዮ ብሪቻርድ ተዓጂባ ንኽትወፅእ ኣብ ምብጋሳ ሓደ ካብቶም ኣዳለውቲ ንኽዘራርባ ጸውዓ። ቅድሚ ሕጂ ብዙሓት ስነ ጥበበኛታት ብቤተሰብ ተሓጋግዝቶም ኣብ መዋጥር ክኣትዉ ርእየ እየ። ከምዚ ናትኪ ሜላ ዝተጠቀመ ሰብ ግን ኣየጋጠመንን። ወላ ደኣ ንሕጂ ብሉጽ ሜላ ተጠቂምኪ ንኣባሓጎኣ ኣድሕንዮ። ብሕጂ ዘሎ ጉዕዞኺ ግን ኣዝዩ ነዊሕን ኣጸጋምን እዩ። ጽቡቕ ኣለኻ። እንታይ ክብላ ከም ዝደለየ ኣይሰሓተቶን። መመሊሰ ብኣኺ ዝግረም ዘለኹ። ኣብዚ ግዜ ከምዚ ከማኺ ህዱኣት ሰባት ክትረክብ ዳርጋ ኣጸጋሚ እዩ። እቲ ኣዳላዊ ካብ ጅቡኡ ካርድ ናይ ኣድራሽኡ ኣውፂኡ እናቐበላ ተዛረበ። ካብ ሕጂ ንድሓር ከም ዕላማ ክትሕዝዮ ዘለኪ ኣብ ዓለም ለኻዊ ተፈላጥነት ዘለዎም ስራሕቲ ምስራሕ እዩ። ምስ ገለ ዓለም ለኸ ተፈላጥነት ዘለዎም ዲዛይነራት ጽቡቕ ሌላ ኣለኒ። እንተ ደኣ ኣብ ዓለም ለኻዊ መድረኽ ናይ ምርኣይ ድላይ ኣለኪ ኮይኑ በዚ ሂበኪ ዘለኹ ኣድራሻ ደውልለይ። ወላ ደኣ ነዚ ዘጋጠመን ሽግር ኣብ ግዜኡ ብኣገባብ ትፍታሓዮ ቻርሎት ከም ዘይትድቅሰላ ግን ትፈልጥ እያ። ብዝያዳ ኣብዚ ጉዳይ ኣማ ስም ኤሪክ ብምጥቃማ ቻርሎት ነዚ ናብ ረብሓኣ ንኽተውዕሎ ክትፈላሰፍ እያ። እንተኾነ ግን ኣማ ክሳብ ኣብ ቅድሚ ህዝቢ ወፅያ ዝበድሃታ ነተዳልወላ ብድሆታት ኣይክትሃድመሉን እያ። ኣይጸንሐትን ኣማ ካብ ስቱድዮ ወፅያ ናብታ ትጽበያ ዝነበረት መኪና ኤሪክ ኣበለት። ማዕጾ ከፊታ ኣትያ ጥዑይ ጌራ ኮፍ ከይበለት ኤሪክ ናብቲ ማሙቕ ሕቑፉ ስሒቡ ከናፍሩ ኣብ ልዕሊ ከናፈራ ኣቕምጦም። ኣማ በቲ ሃንደበት ከይተደናገረት ነብሲ ኣዛንያ ማዕረ ማዕሪኡ ግብረ መልሲ እናርአየት ንስዕመቶም መሊሳ ዓመረቶ። ድሕሪ ትንፋስ ክሓጽሮ ምጅማሩ ኤሪክ ንስዕመቶም ኣቋረጾ። ወላ ደኣ ስዕመቶም የቋርጾ ጫፍ ኣፍንጭኡ ምስ ጫፍ ኣፍንጫኣ ኣራኺቡ ብተሃራፊ ሓፊስ ዝሑል ድምፂ ተዛረባ። እዛ ናይ ሎማዓንቲ ናይ መወዳእታ መጠንቀቕታ እያ። እንተ ደኣ ንኻልኣይ ግዜ ተሓቲተ መንነተይ ዝሓብአሉ ምኽንያት የብለይን። ንሙሉእ ዓለም ሰበይተይ ምዃንኪ ክሕብር እየ። ነቲ መወዳድርቲ ኣልቦ ገጹ መልክዑ ብኣጻብዕታ እናዳህሰሰት ክምስ በለቶ። ንገሮም ኣይትንገሮም ዘገድሰኒ ኣይኮነን። መለሰትሉን ቀጸለትን። ንዓይ ኩሉ ሓደ እዩ። እቲ ዘገድሰኒ ካብ ጸጉሪ ርእሰይ ክሳብ ጽፍሪ እግረይ ናትካ ናይ በይንኻ ሰበይትኻ እየ። ወላ ደኣ ካብ ሕቑፉ ንኸውፅኣ ድላይ ኣይንበሮ ከይፈተዋ ኣውፂኡ መኪና ክዝውር ጀመረ። ጽባሕ ኮላይዶስኮፕ ብዛዕባ ናይ ብሩክሊን ሲቲ ሰንተር ፍጻሜ መግለጺ ከውፅኡ እዮም። ስለዚ ብዛዕባኡ ብዙሕ ኣይትሻቐሊ። ኣጆኻ ዘሻቕል ምኽንያት የብለይን። ኣማ ተዛረበትን ቀጸለትን። እንተኾነ ግን ቻርሎት ንሉክ ሊዛ ሕፁያ እዩ ኢላ ክትኣምን እያ ዝብል ግምት የብለይን። ምኽንያቱ ሊዛ ኣቦ ሓጓ ምስ ተታሕዝዋ ስም ሉክ ኣይለዓለትን። ነዚ ኣብ ግምት ኣእትየ ንኹሉ ክጥዕመና ሎሚ ምሸት ሰብኣየ ምዃንካ ንኸቃልዓካ ዕድል ሂበካ ነይረ። ወላ ደኣ ኣብ ቶክማስተር እናተዘረብካ ድምፅኻ ብዝተኻእለካ ከም ናይ ብሩክሊን ሲቲ ሰንተር ክትፈልዮ ፈትን። ገለ ዘላለዩኻ ግን ኣይክሰኣኑን እዮም። ሕጂ እሞ ስለ ዘይተቓላዕኹ ትኸስኒ ዲኺ ዘለኺ? ዝሑል ሰሓቕ እናሰሓቐ ተዛረበ። እንተ ደኣ ተጸቢኻ ይኸሰካ ኣለኹዋ። ኣማ መለሰትን ቀጸለትን። ሙሉእ ዓለም ሰብኣይ ምዃንካ ንኽፈልጡ ናይ ስነ ኣእምራዊ ምድላዋት እየ ገይረ ነይረ። ርግጸኛ እየ ሙሉእ ብሙሉእ ናይ ስነ ኣእምራዊ ምድላዋት ጌርኪ ከም ዘይነበርኪ። ብዘይ ብኡ ከም ዘይውዕሎ እውን ርግጸኛ ኢኺ ነይርኪ። ብመገዲ ኣዒንታ ንልባ ከንብቦ ዝደለየ እዩ ዝመስል። ሓንሳብ ንኣዒንታ ኣተኲሩ ጠመቶም። በቲ ኮይኑ በቲ ግና ብጣዕሚ እየ ሕጉስ። እታ ንሙሉእ ዓለም ሕቖኣ ዝሃበታ ትመስል ሰበይተይ፣ ኣብ መወዳእትኡስ ብሓበን ኣፍልባ ነፊሓ፣ ሰብኣያ ንዓለም ንኸተላልዮ ተዳልያ እያ ዘላ። እንተኾነ ግን ናይዚ እዋን ዝወዓየት ኣርእስቲ ክገብረኪ ብዘይምኽኣለይ ይቕሬታ ግበርለይ ሚስ ሮበርትስ። ኣማ ክምስታ ኣሰንያ ርእሳ ኣፍኲሳ ኣብ ጉስሙ ኣተርኣሰቶ። ብሕቡእ ዘይኮነ ብግልጺ ኣባል ናይቲ ቃለ መሕተት ክገብረካ ሓሲበ። ሽዑ እንታይ ኢለ ድየ ክእውጅ ወሲነ ነይረ? ኤሪክ ናተዩ፣ ብልቢ እየ ዘፍቅሮ፣ ልዕሊ ዝኾነ ነገር ኣብሊጸ ዝርእዮ። ሙሉእ ህይወተይ ድሌታቱ እናተረዳእኩ ምስኡ ከሕልፎ እየ። ስለዚ ዝኾነ ትኹን ጓል ሄዋን ምስኡ ናይ ምህላው ሕልሚ ዝበሃል ክህልዋ የብሉን ኢለ ምመደርኩልካ ነይረ። መኪና እናዘወረ ናብቶም ምስቲ ናይ ጎደና ልቺ ተጋጭዮም ሕብሮም ቀይሮም ዘብለጭልጩ ዝነበሩ ብሌን ኣዒንቲ ኣማ ጠመተ። ፍቕሮም ሚዛኑ ዝሓለወ እዩ። ማዕረ እቲ ዘፍቅራ እያ ተፍቅሮ። ክንዲ ዝደኸመት እንተደኸመት ካብ ምፍቃሩ ዓዲ ውዒላ ኣይትፈልጥን እያ። ንመጀመርያ ግዜ እዩ ኣብ ሙሉእ 32 ዕድሚኡ ሰብ ከተሐንቅቖ ፈቓደኛ ኮይኑ። ኣካይዳ ኣማ መትሓዚ ዝበሃል እዩ ዘይብሉ። ሉካስ ምስ ቻርሎት ንናይ ኣማ ቃለ መሕተት ደጊሞም እናረኣይዎ ተዛረበ። ቅድሚ ገለ መዓልታት ምስ ሓደ ሰብ ከም ትቕመጥ ፈሊጥና። ሕጂ ኸኣ እሞ ከም ዝተመርዓወት ወይ ምስ ዝተመርዓወ ሰብኣይ ከም ትቕመጥ እያ ትሕብር ዘላ። እንተኾነ ኣፍቃሪየ ኢላ ንዝኾነ ሰብ ኣላልያ ኣይትፈልጥን እያ። ቻርሎት ካብ ኮፍ ኢላቶ ዝነበረት ናብ ፍኒስትራ ቤት ጽሕፈታ ከይዳ ገጻ ጸሎሎ መሲሉ ንደገ ከተማዕዱ ጀመረት። እቲ ዘሕርቐካ ግን ዝኾነ መርትዖ ዘይብልና ምዃኑ እዩ። እቲ ጽቡቕ ነገር ሞዴል ናይ ኤች ወርልድ እያ። ጋዜጠኛታት ምስጢራ ንኸምጽኡልና ክንጽበዮም የብልናን። ኩሉ ምንቅስቓሳታ ኣብ ትሕቲ ቁጽጽርና እዩ። ምስ ንስዕባ ዝሓብአቶ እንተለዋ ሓደ መዓልቲ ክንረኽቦ ኣይክንጽገምን ኢና። ስለዚ ጉዳያ ኣብ መዕለቢኦም ከነብጽሖም እንተኾይና ኣቐዲምና ከነረጋግጾም ዘለውና ክልተ ጉዳያት ኣለውና። ቀዳማይ፣ ሊዛ ሕጽይቲ ሉክ ምዃናን ዘይምዃናን ከነረጋግጽ ኢና። ከምኡውን ዝምድና ኣማ ምስ ኮላይዶስኮፕ እውን ሸለል ኢልካ ዝረአ ኣይኮነን። ካልኣይ፣ ሰብኣይ ኣማ መን ምዃኑ ፈሊጥና ናብ ህዝቢ ከነልሕኾ ኣለና። እዚ ኩሉ ግዜ ኣፍቃሪኣ መን ምዃኑ ንምልላይ ትብዓት ኣይነበራን። ሕጂ እውን ሰብኣየ ዝበለቶ መን ምዃኑ ንኽትነግር ድላይ የብላን። እቲ ዘገርም፣ ነዚ ኩሉ ኣብ ግምት ምስ ተእትዎ፣ ህይወታ ከምቲ ብቓላታ ትኾሓሕሎ ኣይመስለንን። ሉካስ፣ እቲ ንዝመጽእ ሰሙን ኣብ ለንደን ተታሒዙ ዘሎ መደብ ናይ GK ንኣማ ሃባ። ኣተኩራ ናብ ስራሕ ምስ ኮነ ኢና ውጥናትና ብዘይ መሰናኽል ከነሳልጥ ንኽእል። ምናልባት ሼሮል ኣብዚ ወዲቓቶ ዘላ ደረጃ እንተዘይትወድቕ፣ እዚ ምርኢት ንዓኣ ምተዋህበ ነይሩ። ሉካስ ጣዕሳ እናተሰምዖ ተዛረበን ቀጸለን። ጽባሕ ረኺበ ክሕብራ እየ። ቻርሎት ንኽትዛረብ ኣፋ ኣብ ምኽፋታ ሞባይላ ናይ ደወል ድምጺ ኣስምዐት። ነታ ደወል ምስ ተቐበለታ፣ ሪቻርድ ሓንቲ ምልእቲ ሓሳብ ተዛረበ። ሚስ ጋርሽያ፣ ልዕሊ እዚ ከነሸግረኪ ስለ ዘይንደሊ፣ ንኣባሓጎ ሊዛ ክንወስዶም ንመጽእ ኣለና። ቻርሎት ብቑጥዐ ነቲ ምድውዋላ ኣጥፊኣ ንሉካስ ኣዘዘቶ። ኪድ ሃቦም። ግን እኮ ሉካስ ገለ ተቓውሞ ንኸስምዕ ተበገሰ። ኣማ ካብ ቁጽጽርና ወጻኢ ንነገራት ናብ ጥርዚ ሰቒላቶም እያ። ቻርሎት ጣልቃ ኣተወቶ። ንኸይሰዶም ዘእምነኒ ምኽንያት ኣለና ድዩ? ኣነ እኮ ኣካየዲት ስራሕ ናይ ኤች ወርልድ እየ። ብውሽጣ ሓሰበትን ቀጸለትን። እንተኾነ ግን ብሓንቲ ኣብ ዝበጽሓቶ ዘይብላ ሞዴል መደባተይ ኣብ ዋጋ ዕዳጋ ይኣትዉ ኣለዉ ጥራሕ ዘይኮኑ ውድቀት እዩ ዘጋጥሞም ዘሎ። ሉካስ ተቖጢዑ ብጸዋጋ ኣጠማምታ ጠሚትዋ ቤት ጽሕፈታ ገደፈላ። ሉካስ ትእዛዝ ቻርሎት ንኸማልእ ገዝኡ በጺሑ ምስ ኣቦይ ዊልያም ተራኸበ። ምስ ተራኸቡ ቅድሚ ሰላምታ ሓደ ተንኮል ኣብ ርእሶም ዘርኣሎም። ጓል ወድኹም ምእንቲ ዝናን ገንዘብን ክትብል ኣብ ብዕሉግ ስራሕ እያ ትዋፈር ዘላ። ውሽማ ናይ ሓደ በዓል ሓዳር ክትከውን እያ መሪጻ። ስለዚ ካብዚ መንገዲ ንኽትእለ ጸቕጢ ግበሩላ ኢኹም። ኣቦይ ዊልያም ንዘረብኡ ምስ ሰምዑ ብሕርቃን ዝኣክል ገጾም ትኪ መሰለ። ድሕሪ ገለ ደቓይቕ ሉካስ ንኣቦይ ዊልያም ሒዝዎም ኣብ ኤች ወርልድ በጽሐ። ኣማ ሊዛ ሪቻርድ ኣብ መጸበዪ ክፍሊ ኤች ወርልድ ኮፍ ኢሎም ክጽበይዎም ጸንሑ። ሉካስ ብጸዋግ ገጽ ተዛረቦም። ጸጉሪ ርእሶም ከይተንከፍና መሊስናልኩም ኣለና። እሞ ሚስ ጋርሽያ ደኣ እንታይ ተሰሚዕዋ? ኣማ ሓተተቶ። እንታይ ዝተሰማዓ ኮይኑ ይስማዓኪ ኣሎ? ሉካስ እቲ ሕቶ ናብኣ መለሶ። ደጊምካ ቀይሕ መስመር ንኸይትሰግር ጥንቅቕ በል ኢኻ። ኣማ ንሕቶኡ ከይመለሰት ኣጠንቀቐቶ። ሉካስ ዋላ ደኣ ብቓላት ኣማ ኣይተሓጎስ፣ ንዘረባኣ ዝኸውን መልሲ ግን ኣይነበርዎን። ንዝመጽእ ሰሙን ኣብ ለንደን መደብ ተታሒዝልኪ ስለ ዘሎ መደባትኪ ጸፍፊ። ኣብ መኽፈቲ ናይ ጂከይ ፋሽን ሾው ክትሳተፊ ኢኺ። ዋሕዲ ተመክሮ ናይ ዓለም ለኻዊ ፋሽን ሾው ነይርኪ እዩ። እንተኾነ ንሼሮል ካብ መገድኺ ጥራሕ ዘይኮነ ካብ ሞያ ሞዴል ስለ ዝኣለኽያ ጸጽቡቑ ኣብ መንጎኽን ኣብ መንጎ ሄላርን እዩ ክምቀል። ኣማ ቃላት ሉካስ ካብ ናብ ቁም ነገር ናብ ሕጫጨ ቀረብዋ። ስለምንታይ እያ ቻርሎት ሃንደበት እዚ ዝመስል ብሉጽ ዕድል ክትህበኒ ወሲና? ብውሽጣ ሓሰበት። ሰሚዓትካ ኣላ። ሪቻርድ መለሰሉ። ሉካስ ብንዕቀት ንሪቻርድ ጠሚትዎ ኣብ ዝነበርዎ ገዲፍዎም ከደ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።